ሰላም ሰላም ተኸታተልተይ ከመይ ቀኒኹም? እንቋዕ ደሓና ጓል ነጋሲት እንቋዕና ጋብሩ መንፈስ ቅዱስ ኣብ ዓመቱ ኣብፅሐና በረኸቱን ረድኤቱን ሰክነ ኢለ ናይ ዓተር ኣበይ ከም ትገዝኦ ሓቢረክን ነረ ሕጂ ኸ ከም ቃል ሰዓት 8 ንግሆ ምስ ኣለኽዎ ሰዓት 8 ምሸት ዘለኹ ሶኑይ ናይ ንግሆ እዩ ነይሩ ሎማዓንቲ ቀዳም ሎማዓንቲ ጋብል ጨሓ ከምዛ ትሪኣ ዘለኽን ኣነ እርይ ኣቢለ በታ ሓደ ኢደ ካሜራ ሒዛ ኣብ ኢደ ሒዘ እታ ካሜራ ኮይኑ ብዙሕ ንፅር ዘይኮነ እዚ ግዳ ፍሉጥ ሶኒ ምስ ኣለኽ ኩንኦ ልክዕ ሰዓት 12 ሰዓት ምስ ገበርክን 10 ኩላትክን ተኸታተልተይ ከዓ ኣብዚ ቻነለይ ዘለኽን ሸር ላይክ ሳብስክራይብ ከይገበርክን ኣይትረኣያኽን ድሓር ተረኣኽዎስ ብጣዕሚ መሊኡ ድሕሪ ሰዓት ገለ ምልስ ተበልኩስ መሊኡ ብጣዕሚ ርስሓት ኣለዎ ከምዚ ገይረ በቃ ብጣዕሚ እየ ሓፂበዮ ብዙሕ ግዜ ደጋጊመ ካሜራ ኣጥፍየ ማለት ለዘበን ከምዛ ትሪኣ ዘለኽን ረኣያ እዛ ቪድዮ እሞ ንዓመታ ከምዚኣ ገርክን ክትጥቀማ ትኽእላ ኢኽነ ኣነ እኳ እግዚኣብሔር ግን ኣቐዲምክን ዘምፅኹን ወላ ሓደ ይብዝሓ ብዘየገድስ በረኸት ምክፋል እቲ ብዓብዪ ምዝግ በረኸት ንካፈል ኣለና በረኸት ረድኤት ናይ ጋብር መንፈስ ቅዱስ ምስ ኩላትና ህዝበ ክርስቲያን ይኹን በላ ኣነ ኣነ ሶኒ ምስ ኣለኽዎ ሶኒ ናይ ምሸት ከዓ ከምዚኣ ገረ ማለት ኣብዚኣ ኣቐሚጠያ ኸይደ ብድሕሪኡ ድሕሪ 12 ሰዓት ከምዛ ዝበልኩኹን እታ ጎማ ኣጋጣሚ ቪድዮ ኣይመላእኽዋን ቀይረያ ኣኹም ዝበልኩኹን ብጣዕሚ ዝብርክት ቀይረያ ብድሕሪኡ መሊሰ ንሳ ምስ መለአትኒ ከዓ ካልእ ጎማ የቀይረ ኣነ ማለት እዩ 12 ሰዓት ግን ከምዚኣ ገረ ገዲፈያ ብድሕሪኡ ወይ በቁልቲ ካልእ ጎማ ገምጢልና ከምዚኣ ትመስል 1 2 3 ሳፕራይዝ ናይ ሎማዓንቲ ከምዚኣ ይመስል ማለት እዩ ዓተርና በቁልትና ነዚ ይመስልና ብጣዕሚ ከፅቡቕ መዓት ኮይኑ ማለት ብስእሊ ካይመስለክን ወላ ብኣካል ከፅቡቕ መዓት እዩ ከምዛ ትሪኣ ኮይንለይ ማለት እዩ ትጎማዖም ውሽጢ ስለዝኾነ ናይ ምልወስ ጎማ ንእስ ዝበለት ናይ ኪሎም ፈረቕን ጎማ ያንሳ ንሕና ኣለና ማሕበር ስለዝኾንና ከም ዝበልኩኹም ብዙሕ ገይረ ንኩላትና ክኾነና ምእንታን ኢለ ውሕዳት ትኾንክን ከዓ ወላ ሓንቲ ኩባያ ተኣኽለክን ውሕድቲ ሓንቲ ኩባያ ተኣኽለክን ወላ ሓንቲ ፀገም የብሉን ሓንቲ ኩባያ ግብራ ኣቢልክን ክትጥቀማ ትኽእላ ኢኽን ግድን ኣይኮነን ብዙሕ ክትገብሮ ዘለክን ናተይ ነዚኣ መሲላትለይ ማለት እዩ ንስኻትክን ከዓ ንዓመታ ከምዚኣ ገርክን ከዓ ተዳለዋ ኢኽነ ክልክን ይፈቱ ብዝተረፈ ሸር ላይክ ሳብስክራይብ ኣይትረስዓ ኢኽነ ሰላም ቅንያት ግበረልና በረኸተ ረድኤትን ናይ ጋብር መንፈስ ቅዱስ ምስ ኩለን ህዝበ ክርስቲያን ይኹን ቻው ቻው ብካልእ መደብ ክሳብ ዝመፀክን
تسناي زي أخا أوازي يقرأ ترسي أركب زيات أوازي أدالي زقنا خي خلت صوم من جلس جبرتي أوازي أو جزاز الدال خواب عليه بتعمل مقطع معد تأجب هالتزلق أمام جري أنا تتأكيم مالتي أدرخ أبع عبيه أدرخ أصبوي صباحكم أو نجار منفس قدس عمتي ونكع وصعكم تعالوا نجار منفس قدس كأخفوا نجار كل يحلوهم بركتهم يزحلهم أو نجار منفس قدس كأوترنت يحلوهم عدنا سلام يقولنا أو نجار منفس قدس كهندوتا